ሰላም፣ ደሓን ዶ ቀኒኹም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ? ንሎሚ እምበኣር መበል 14 ክፋል ሕክያ ወዲ ኸረን ሒዝናልኩም መጺና ኣሎና። ወዲ ኸረን ምስ በዓልቲ ቤቱ እዩ መጺና ዘሎ፣ ምስ ወይዘሮ ትርሓስ መኮነን። እንኳዕ ደሓን መጻኹም። እንኳዕ ደሓን ጸናሕካ ዮናስ። ሕራይ እምበኣር፣ እስከ ቅድሚ ናብ መበል 14 ክፋል ምስጋርና፣ እንታይ ኣሎ ብቴሌፎን፣ እንታይ ኣሎ ተቐበልኩሞ? ፈላልዮም ከማን ርእይቶ ኣይህቡን። ብፍላይ ንዓይን ንዓኻን ከምዚ ሓደ ኣካል ኮይኖም እዩ ዝገልጹለይ። ኣነ ዘብዝርዳእኒ ከምኡ እዩ። እወ። ምኽንያቱ ንዮናስ ከኣ ክብረት ይሃቦ ከይበሉ ብምንም ተኣምር ሓሊፎም ኣይፈልጡን። ክብረት ይሃበልና። ወላ ተጋግዮም እዮም ክሓልፍዋ ዘይክእሉ። የቐንየልና። ዮናስ ክብረት ሃቦ፣ ኣብጽሓልና፣ ንድውለሉ ኢና፣ ስራሕ ቢዚ ስለ ዝኾነ፣ በጃኻ ወዲ ኸረን ኣብጽሓልና፣ ክብሪ ሃብካ ዮናስ ምስ ወዲ ኸረን ዘላለኻና ይብሉኻ እዮም ዝያዳ ንዓኻ። Thank you. ኣውሊዕ መወጹ፣ ኣውሊዕ መወጹ ኢልሃካ ሓንቲ። ንዓኻ። ጽቡቕ መሪ፣ ዋው፣ ዋው፣ እቲ ዝዓበየ ምረቓ፣ ኢላትካ። መግለጺ ክብሪ እኮ እዩ። እወ፣ ዮናስ ሓወይ፣ ወዲ ኸረን ከኣ ኢሎምኒ፣ ብልቢ እብለካ ኣለኹ፣ ኤውሮጳ ብምልኦም፣ እቲ ምስ ማይ ደሓን፣ እቲ ዓድታት ኩሉ ፈልጥዎ እንድዮም፣ ኣሜሪካ በል፣ ካናዳ በል። ክንሰምዮ ግን ኣለና፣ እንታይ ኾንካ ዘይሰማዕካዮ ይብሉ እዮም ገሊኦም። ኣብ እስራኤል በል፣ ኣውስትራልያ በል፣ ስዑዲ ዓረብ፣ እዚ ሃገራት ኣፍሪቃ፣ ኣንጎላ፣ ኡጋንዳ፣ ኣዲስ ኣበባ፣ ደቡብ ኣፍሪቃ፣ ታንዛንያ ከኣ ደዊሉ ኣሎ፣ ሓደ ተቖልቂሉ ኣሎ። ዝሮም ዓለምካ ኮይኑ። ኮይነ ሓደ ከኣ ካብ ሞሮኮ ደዊሉለይ ኣሎ። እዚኦም ኩሎም እንታይ ኢሎም? ኣጆኻ ወዲ ኸረን፣ ኣጆኻ፣ እስኻ ስንኩል ኣይኮንካን፣ ሙሉእ ሰብ ኢኻ ኢሎምኒ ኣለዉ። ኣምላኽ ሙሉእ ገይሩ ሃበና ንኹልና። ተቐቢለዮም ኣለኹ። ጽቡቕ። እሺ። እንታይ ኣሎ ሎሚ? እንታይ እስከ ከም መእተዊ እንታይ ተዳለኻሉ ኣሎ? እወ፣ ኣነ ከም ሓሳብ እንታይ ኣለኒ መሲልካ ዮናስ? እቲ መልእኽቲ ንህዝቢ፣ ንሕና ኸኣ ደቂ ህዝቢ ኢና፣ ካብ ህዝቢ ኢና ኸኣ ወጺና፣ ምእንቲ ህዝቢ ኢና ኸኣ ሰንኪልና። ኩሉ እቲ መንገድታት ንኸዶ ንህዝቢ፣ ንህዝቢ ካብ ኮነ፣ ኣነ ዝያዳ እንታይ ሓሳብ ኣለኒ መስለካ? ብብዝሒ ኸኣ ኣብ ሽማግለ ስለ ዝነጥፍ፣ ኣብ ዕርቂ ስለ ዝነጥፍ፣ ኣብ ናይ ሰብኣይን ሰበይትን፣ እዞም ኣብ ደገ ዘለዉ ኣሕዋትና ኣብ ሓዳሮም ብጣዕሚ ክጸንዑ፣ ኣብ ሓዳሮም ብጣዕሚ ክምዕርጉ ኣብኡ ጸቒጠ ክዛረብ ምደለኹ። ምኽንያቱ ንሰብኣይን ሰበይትን እንተዘይጥዕዮም ውላድ ኣይጥዕን እዩ። ሰብኣይን ሰበይትን እንተዘይጥዕዮም ስድራ ኣይጥዕዩን እዮም። እዞም ኣብ ኤርትራ ዘለዉ ነንሕድሕዶም ኣይክጥዕዩን እዮም። ንባዕሉ ንሃገር ኣይክጥዕን እዩ። ፍቕሪ መሰረት ናይ ሃገር ኣብ ገዛ እዩ ዝጅምር። ኣብ ገዛ ስለ ዝጅምር፣ እቶም ኣሕዋትና ኣብ ደገ ዝነብሩ ኸኣ ንሓዳር ቀዳምነት ክብዎ። ፍቕሪ ማለት ሓዳር እዩ። ሓዳር ማለት ፍቕሪ እዩ። ፍቕሪ ማለት ሓዳር እዩ። ሓዳር ከኣ ሃገር እዩ። ሃገር ከም ምዃኑ መጠን ከኣ ንኹሉ ዝተሰከምዎ ሓላፍነት፣ ዝኸድዎ መንገዲ፣ ዝበጽሕዎ ነገራት ንኹሉ ርእዮም፣ ንኹሉ ኣመዓራርዮም ክኸድዎ። ኣነ ምኽንያቱ ሕጂ ህይወተይ ኣመዓራርየ እየ ዝኸዳ። ናይ ዓይነ ስውር ምዃነይ ኢለ፣ ኣነስ ዓይነ ስውር እየ ምዃነይ ኢለ እንድሕር ሓስበላ ኮይነ፣ ካብ ደገ ንገዛይ ክኣቱ ኣይክእልን እየ ማለት እዩ። ምኽንያቱ ኣይቅበሎን ኣለኹ ማለት እዩ። ዓይነ ስውርነተይ ተቐቢለ፣ ስንክልናይ ተቐቢለ፣ ህይወተይ ተቐቢለ፣ ኩሉ ነገራተይ ተቐቢለ፣ ቅንፍዝ ደቅኺ ከመይ ትሓቕፍዮም እብሉ፣ ከከም ገጾም ትብል ቅንፍዝ ብናይ ኣቦታትና ኣዘራርባ። ደቀይ ከኣ ከከም ገጾም እንዳተቐበልኩ፣ ሓዳረይን ነብሰይን ይኣሊ፣ ምስ ምሉእ ስድራ ቤተይ ከኣ ብፍቕሪ እነብር ኣለኹ። ሕጂ ነዚ ርኢኻ ከኣ ዮናስ ሓወይ፣ እዞም ኣብ ደገ ብፍላይ ብብዝሒ ትድወለኒ እንድዩ፣ ብዙሕ ነገራት ሰሚዐ፣ እቲ ዝኸውን ዘሎ ከኣ ብምርድዳእ፣ ኩሉ ነገር ብምርድዳእ እዩ ዝፍታሕ። ብሓይሊ ብጎነፅ ዝፍታሕ ነገር የለን። ኣነ ቀደም ንእሽተይ ከለኹ ሕተታ ንጥራሕ ብልበ እየ ዝብለካ ኣለኹ። እዚ ወዲ ዕስራታት ከለኹ ሓውለይቶ እየ ነይረ፣ ብርቱዕ እየ ነይረ። ተሃራረም፣ ይበኣስ፣ ይቋየቕ፣ ምስ ሓደ ቤተሰበይ፣ ምስቲ ሓደ፣ ምስቲ ሓደ፣ መዓት እዩ ነይሩ። እዚ ካብ ልቦና ዝመፀ ጉድለት እዩ። ኣብ ምዕቡል ዓለም ከይድካ ግን እንታይ ኢኻ ትደሊ? እንታይ እቲ ዕላማኻ? ሓዳርካ እንታይ እያ ትደሊ? እንታይ ትብህግ ካባኻ? ካባኻ ትደልዮስ እንታይ? ስድራኣ ከ እንታይ ይደልዩ ካባኻ? ምኽንያቱ ናይ ሰለስተ ኣርባዕተ ሓላፍነት እዮም ዝስከሙ እቶም ኣብ ደገ ዘለዉ። ነዚ ርእዮም ከዓ ብምዕሩይ ክኸዱ ኣነ ዮናስ ሓወይ ከይተላበኹ ክሓልፍ ኣይደልን። ይላቦ ማለት እዩ። እዚ ቀጻሊ ንጠቓቕሶ ዘለና ብዘይ ምኽንያት ኣይኮናን። እዚ ናይ ሓዳር ከይጠቐስናዮ ሓሊፍና ኣይንፈልጥን ኢና። ምኽንያቱ እቲ ዓብዪ ጸገማት ዘሎ ንሱ እዩ። ሰብኣይን ሰበይትን ካብ ክልተ ስድራ እዮም ዝመፁ። እቲ ዓባብያ እውን ወሳኒ እዩ እኮ። በዓል ቤት ዝዓብየሉ ኩነታት በይኑ እዩ። እታ በዓልቲ ቤቱ ትዓብየሉ በይኑ እዩ። ንሱ ከማይ ኩኒ ክብላ ኣይክእልን እዩ። ግድን ኣይኮን ከምኡ ክትከውን። ንሳ እውን ከምኣ ክኸውን ክትፅበዮ የብላን። ግን እቲ ሓደ ዝገብሮ ንሱ እዩ። እቲ ተፀዋዊርካ ዝበሃል እዩ፣ እቲ ምፅዋር ዝበሃል እዩ እኮ። እምበር ልክዕ ከምቲ ኣነ ዝዓበኽዎ ዘይኮነትለይ፣ ንሳ ከዓ ከምቲ ኣነ ዝኾኑ ኣብዚ ሕጂ ሓደ ካብ ፀገማት ኣሎ። እዚ ዘይምግንዛብ እዩ ሓደ ሓደ ግዜ ፀገማት ዝፍጠር። ምስኡ ምናልባት ዓብዪ ጉዳይ ከነልዕሎ ዝደሊ፣ እስኻ ወዲ ኸረን እቲ ስንክልና ተቐቢልካ ትኸይድ ዘለኻ ኢኻ። ንሱ ካይቲ ምቕባል እግሪ ናይ ዝሃለወካ ኣይኮነን፣ ዓይኒ ናይ ዝሃለወካ ኣይኮነን። ተስፋ ትቆርፅ እንተኾንካ፣ ብዝጠቅምን ዘይጠቅምን ትባሳጮ እንተኾይንካ ሲ ድሮ እቲ ስንክልና ኣባኻ እዩ ዘሎ ማለት እዩ። እወ፣ እሱ እዩ እቲ ስንክልና ናይ ኣእምሮ እምበር ናይ ኣተሓሳስባ ከምቲ ብተደጋጋሚ ጥቀስ ማለት እዩ። ብዙሓት ስንኩላን ንርኢ ኢና፣ ብፍላይ ኣብዚ ናይ ሓርነታዊ ቃልሲ ዝተሰውኡ ዝሰንከሉ ማለት እዩ። እዚኣቶም ድሮ ኣካላቶም ዝሰውኡ እዮም፣ ከምዚ ከማኻ ማለት እዩ። እስኪ ብዛዕባኦም ካ እስኪ ኣዕልለና። ከምዚ ብቐዳይ ክልተ ግዜ ገለ መፂእካ ንለኻ እንዲኻ ዮናስ፣ ርኢኻዮም እንዲኻ ከመይ ዓጒጎም ንፀኒሖምኻ። ሕጂ እንታይ ይመስለካ፣ ኩሉ ነገር ኣማራፂታት ኣለዎ። ኣማራፂታትካ እንታይ እዩ? ዮናስ ከም ዮናስ ኣማራፂታትካ እንታይ እዩ? ተማሂረ ዲግሪ ክወስድ እየ፣ ከምዚ ከምዚ ኣማራፂታት ኣለወካ ናትካ። ናትና ኣማራፂታት ከ እንታይ? ቃንዛን ስቅያትን እንድሕር ኮይኑ በየን ትምክቶ? ናቱ ጥበብ ኢኻ ትገብር። ከምዚ ነዳቓይ ንኣንጎሎ ተጠንቂቑ ዝሕዛ፣ ከምኡ ንሕና ኸ ተጠንቂቕና ኢና ንህይወት ንሕዛ። ምኽንያቱ ኣማራፂታትና ተሓቋቒፍካ ምንባር እዩ። ብልክዕ ከ እሱ እዩ። ንቃንዛ ክሕድግ ዝኽእል ንሱ እዩ። ንኻልእ ክገድፍ ዝኽእል ንሱ እዩ። ኣብ ነንሕድሕድና ባእሲ የለን ክገርመካ። እንታይ ዓይነት ፍቕሪ እዩ ዘሎ፣ ሰብ ይድንፅዎ እዩ። ምኽንያቱ ኣነ ሕጂ ከም ተዛራባይ ስለ ዝኾንኩ ተጫራቓይ እየ፣ ተዋዛይ እየ፣ ከከም ገጾም ማለት እዩ። ከከም ኩነታቶም። እቲ ድኹሪ ኣበይናይ እንተተዛሪብካዮ ኩሪ ስለ ዝፈልጦም፣ ነዊሕ ዓመታት ከዓ ብሓደ ስለ ተቐመጥና፣ በቲ ድኹሪሉ መንገዶም ኣይትንክፎም እየ። በቲ ንዓይ ዝጥዕመኒ ንዕኦም ክሕጉሶም ዝኽእል፣ ከስሕቐና ዝኽእል መንገዲ ገይረ ነቲ ሰሓቕ ንሓልፎ ማለት እዩ። ደሓር ኣሎ። ህዝብና ከምዚ ንብሎ ዘለና ሳክት ኣይኮናን እኮ ህዝብና ንብል ዘለና ዮናስ። ህዝብና እኮ ንባዕሉ ሓደ ልቢ ክብሉካ ከሎ እኮ ሳክት ኣይኮነን ተባሂሉ ኣለዎ ቁም ነገር። ኣብ ደገ ብብዝሒ ብርክታት ኣለዋ፣ እዘን እንታይ ከም ናይ ማሕበር ስንኩላን ጨንፈራት ስለ ዘለዋና ኩሉ ሓገዛት ትገብራ እየን። ብመንገዲ ማሕበር ስንኩላን ማለት እዩ። እዚ ማሕበር ስንኩላን ከዓ ናቱ ተራ ኣለዎ፣ ናቱ ተራ ኣለዎ። ምኽንያቱ ናትና ሓደ ሓላፊና፣ ንኣብነት ሓደ ሓላፊ ናይ ማሕበር ስንኩላን ኣብ ማእከል ናይ ስፖርት ዝገብር፣ ዝገርመካ፣ ብልበይ ዝብለካ ዘሎ፣ መፂኦም ናይ ደገ ኣሎ ምሽ ይብለካ ኣለኹ። ሕጂ የኹልልዎም እንድዮም፣ ኣባና የዛውርዎም፣ ይዕልሉ ምሳናቶም፣ ናይ ደገ መፂኦም ተኣኪቦም ብጉሩብ ገለ ዕልሉ እንድዮም። ከምዚ ሓለፍቲ ኢና ንሕና እሞ ኢሎም ክስታይ ኣይገብሩን እዮም። ልክዕ ኣብቲ ናህና ስንክልና እዮም ዝወርዱ። ንባዕሎም ከዓ ማህረምቲ ኣለዎም እንድዩ እቶም ሓለፍትና። ኣብቲ ናህና ደረጃ ወሪዶም ነቲ ነገራት እዮም ዝገብርዎ። ብምዕሩይ ንኸይድ ሕጂ። ብምዕሩይ ክገርመካ። ወላ ደቅና እኳ እዮም ብምዕሩይ ዝኸዱ ከምቲ ናህና። ከምቲ ናህና ተኣኪቦም ፍቕሪ ሓደ ጉጅለ ከፊቶም እዮም ዝስሕቁ። ኣይርከብን እዩ። ናይ ገዛና ነገር ኣይርከብን እዩ። ብምንም ተኣምር ኣይርከብን። ሰብ ምናልባት ተኽብደት ስንክልናና ርእዩ እብል ይኸውን። ኣብ ውሽጥና ምስ ኣተወ ግን ይርስዖ እዩ። ገዛና ዝለመደ ሰብ ኣይወፅን እዩ። ካባና ክርሕቕ ኣይደልን። ደድሕሬና ከይትርሕቕ ትርእዮ። ከምኡ እዩ እቲ ህይወት። ፍቕሪ እዩ፣ ብምሉእ ፍቕሪ እዩ። እቲ ገዛስ ፍቕሪ ብባዕሉ ማለት እየ። ከምዚ እዩ እቲ ህይወትና ዮናስ ሓወይ። ኣምላኽ መስገንካ ብጣዕሚ ጽቡቕ ንነብር። ሕጂ ይገርም እዩ ማለት ናይ ብሓቂ እዛ ኩርምትኻ ንሓንቲ ሰሙን ወይ ንሳልስቲ ወይ ንሓደ መዓልቲ ኣቆንዝያትካ ዓቕልኻ ዝጸበካ እዩ። ናይ ብሓቂ ጸቦ እምበር ሰብ ዓቕሉ። ገሊኡ ከዓስ እንታይ እዩ ጸይሩ ዝኸይድ ዘሎ ከዓ ይገርመካ እዩ። ምስ ቃንዞም ከለዉ እኮ እዮም ዝስሕቁ። ምስ ቃንዞም። ብፍላይ እዚ ማህረምቲ ቀሊል ነገር ኣይኮነን እንድዩ። ካብኡ ናብኡ ወዲ ኸረንሲ ዓይኑ ጸገም ኣለዎ፣ እግሪ እውን ጸገም ኣለዎ ንብል እምበር፣ ብቓንዛ ለይትን መዓልትን ዘይድቅሱ ስንኩላን ከ ኣለዉ። በቲ ከቢድ ማህረምቲ ማለት እዩ። እዚ ክትርኢ ከለኻሲ ቀሊል ነገር ኣይኮነን ማለት እየ። መዓስ መዓስ ኢኹም ትራኸቡ? ኣለኩም ድዩ ገለ ኣብቲ ካፍቴርያ ትራኸቡሉ? ክሳዕ ክንደይ ኢኹም ትነፋፈቑ? ቀጻሊ ኢና። ቀጻሊ። ሕጂ ብቐዳማይ እኳ ናይ ዝገሹ እየ ተቐኒኹ። ቁሩብ እግረይ ቁስልስል ኢለ ቀኒየ። ግን ኣነ እንድሕር ተፈልየዮም ከቢድ እዩ ዮናስ። ዘይቀልዓለም ርኢኻዮም እንዲኻ። ወዲ ኸረን ንዓና ህይወት እዩ ምሽ ኢሎምኻ። ህይወት ኢሎምኻ። ምኽንያቱ እግርኻ ከመይ ኮይና ኢልካ? እዚ ባምሎ ይቆስል እንዲ። ነዊሕ ትንቀሳቐሱ ኣለኻ። ጉዕዞ ክስታይ እንዲ ፋስት ይካይድ ኣይኮ ዮናስ ኣነ። ቅልጡፍ ማረያ ቅልጡፍ። ፋስት ስለ ዝኸይድ ማርሻ ቤቲ ቀጨን ገለ ምሽ ኢለካ ቅድሚ ሕጂ። ይህወኽ ኮይኑ ቁሩብ። እቲ ኣሎ ይርስዖ፣ ምርሳዕ እኳ እዩ። እቲ ዑረት ትርስዖ። ይገድፎ፣ ባዕሉ ፈለጥካ ገድፎ፣ ክገድፎ ጥራሕ ከዓ ኣይደለን። ሕጂ ይቕልጥፍ፣ ኣብ ከምኡ ሕጂ ጎጭ ይብል ምሽ። ይቆስል። ዕንጨይቲ ምዃኑ ይተርፎን እዩ። ሕጂ ደሓን እያ ብርኽቲ ትርሓስካ፣ ማይ ውዑይ ገለ መለ ገለ ገብሪ ድርድር ዝብያ ብዙሕ መድሃኒት ኣይፈቱን እየ። ፈርስት ኤድ ኣሎ። እዋ ኣሎ፣ ገዛ ኣሎ። ኣብኣ ከሎ እንተረገጽካሉ ከዓ መሊሱ ዝሓርር። ርግጽ ርግጽ ተጠንቀቑ፣ ሕክምና ኣለኩም እንዲ ምሳኹም? ኣለና፣ ኣለና፣ ከይደ ነይረ። ደሓን። ሕጂ ጥንቅቕ ኢለ ቀኒየ። ጽቡቕ ቀኒየ። ሕራይ እሞ ናባኽን ከዓ ክንመጽእ ወይዘሮ ትርሓስ፣ ቁሩብ ከዓ ኣፍክን ክትከፍታ። እዚ ንብሎ ዘለና እዩ ቀሊል ይመስል ክትዛረበሉ፣ ከቢድ ማህረምቲ ዘለዎም ስንኩላን ኣለዉ። ዝኹሉ ይቃለሱ ትሪኦም። ደገፍ እውን ሰብ ከሸግሩ እውን ኣይደልዩን እዮም። ቃንዛ ዘለዎም ካሎ ካብኡ ናብኡ ወዲ ኸረን ቃንዛ ገለ መለ ደሓን ኢኻ ብዝኾነ? ኣብ ገለ እዋን ኣለኒ። ክረምቲ ሓይሉ። ክረምቲ ክኸውን ከሎ ግን ቀጻሊ ድቃስ ዘኽልኣካስ ኣይኮነን። ና፣ ና፣ ና። ሽዑ ናይ ሓንቲ ወርሒ ናይ ሰለስተ ቅነ። ገሊኡ ኣሎ ሕጂ ለይትን መዓልትን ዝቕንዞ ከሎ። ነዚ ተቐቢሉ ግን ሕጉስ ኮይኑ ብተስፋ ህይወቱ ዝመርሕ ኣሎ። እስኪ ንስኺ ከምዚ ተስተውዕሉ ዶ ትርኢ ዶ? ብፍላይ ኣብ ቃኘው ከዓ ስለ ዘለኺ። እወ፣ ከምዚ ዝበልካዮ ስንኩላን ይፈላለ እንድዩ። ገሊኦም ከቢድ ኣለዎም ስንክልና፣ ብጣዕሚ ዝቕንዘዉ፣ ገሊኦም ዓቕሚ ነብሶም ኣለዉ፣ ገሊኦም ከዓ ዘይንቀሳቐሱ ቀጻሊ ብዓራት ኣለዉ። እቲ ዝኸበደ ከዓ ንሱ እዩ። ተኣላይ። እወ፣ ተኣላይ ምዃን፣ ምስቲ ቃንዛ ምህላዎም፣ ምስቲ ሰብ እዩ ዘልዕሎም፣ ሰብ እዩ ዘብልዖም፣ ቀጻሊ ብዓራት እዮም። ኣብ ሆስፒታል ኣለዉ ሕጂ ከምኡ ቀጻሊ ብዓራት ኣለዉ። ኣለዉ ከዓ ቀጻሊ ቃንዛ ዝብርትዖም፣ ምስ ቃንዝኦም ክትሪኦም ከለኻስ ብጣዕሚ እዮም ድዕ የደንግፁኻ እዮም። ግን ንኹሉ ጸይሮም ንሶም ከዓ ይዕልሉ፣ ይጫረቑ፣ ይስሕቁ። ክትሪኦም ከለኻ ከዓ ዋእ እንታይ ዓይነት ሰባት እዮም ኢኻ ትብል። በቲ ይቕንዘዉ፣ በቲ ይስሕቁ፣ በቲ ጫረቑ ገለ እንድዒ ኩሉ እቲ ህይወት ክትሪኦ ከለኻሲ ንኽትገልጾስ ከቢድ እዩ በስ። ይኸብደካ እዩ። ምኽንያቱ እቲ ትሪኦ ዝስምዓካ ኩሉ ከተብሎ ከለኻስ እንድዒ ካብ መጠን ላዕሊ ከቢድ እዩ። ግን ንሶም ክኢሎሞ ጸይሮሞ ይኸዱ። ኣብ ነንሕድሕዶም ዘለዎም ምድግጋፍ ከ? ንኣብነት ሓደ ዓይነ ስውር ኮይኑ ግን መሓውር ዘለዎ፣ እቲ ሓደ ከዓ ስንኩል። ብዓረብያ ክደፍኦ ከዓ ትርኢ። እቲ ብዓይኑ ይጥቀም ኣሎ ማለት እዩ፣ ከዓ ብጉልበቱ። ከምዚ ኸ ክደጋገፉ ከዓ ክትርእዮም ከለኺ? እወ፣ ይደጋገፉ እዮም ከምኡ። እቲ ደፊእዎ ኸይድ፣ እቲ እንዳመርሖ እንዳተደፍአ ኸይድ፣ ኣይዋጻጽዑን እዮም። ነቶም ዓይነ ስውራን ከማን እንዳኸዱስ ኣብ ገለ ክኣትዉ ገለስ ኣይደልይዎም እዮም። ንዓ ኣነ ክመርሓካ፣ ንዓ ኣነ ክወስደካ እዮም ዝብልዎም። ሕጂስ ትገድልስ ኣሎ። በሃልቲ እዮም። እወ፣ እቲ ናይ ገድሊ ህይወት ዘበልዎስ ኣሎ። እቲ ናይ ገድሊ ህይወት ዝወረስዎስ ኣለዎም ኣብ ውሽጦም ክሳብ ሕጂ ኣይሃሰስዎን። ሓደ ዶክተር ቅድሚ ሕጂ ስታይል ነይሩስ ንሓደ ብርቱዕ ቃንዛ ዝነበሮ ተሰዊኡ ከማን ንዑ ሒዘ ከይደ ሕክምና ደፊኤዮ ማለት እዩ። ንሱ ከዓ እንዳተቆንዘወ የማን ፀጋም እንዳጠመተ እንዳተቆንዘወ ከይድ ኣነ ደፍኦ። ኣብፅሐዎ ሕጂ ምስ ኩሉ ሌላ ስለ ዘለኒ ንኩሉ ድፍረት ከዓ ኣለኒ። ታዕታ ኣቢለ ካርዲ ድዩ ገለ መለ ናብቲያ ናብቲያ ሕጂ ዓይነ ስውር ዝተኾን ቀጥቀጥ ኣለኒ። ሕጂ ርኢና ከምዚኣ ደፊኤዮ ክመፅእ። እዚኣ ብእንግሊሽ ኢልኒ ሲምቦሲስ ትበሃል ኢልካ። ሲምቦሲስ ተደጋጊፍካ ምንባር ማለት። ሲምቦሲስ ትበሃል። ሓንቲ ገረብሲ ናብቲ ሓንቲ ገረብ ተፀጊዓ ትዓቢ። ሕጂ ከምኡ እቲ ህይወትና ማለት። ምክንያቱ ሕጂ ኣብ ሆስፒታል ናህና ከይድካ ተኮይንካ ኣብኡ ደቂሶም ንረኺብካ ዮናስ ርኢና ነርካ። ኣብ ቀፃሊ እውን ድቅሱ ኣሎ። ቀፃሊ ኮንቲኒዩ ማለት። እወ፣ እዚ ብጀርመን ገርድድ ዝበሃል ገለ ኣብ በዓል ዓዲ እንግሊዝ፣ ኣብ በዓል ሆላንድ፣ ኣብ በዓል ጨንፈራት ኣሎ ናይ ማሕበር፣ ኣብ ኣሜሪካ፣ ኣብ ኩሉ ስቴታት ብዙሕ ኣሎ። ኣብ ካናዳ ከምኡ ኣሎ ስቴታት ናይ ስንኩላን ደገፍ ቤት ፅሕፈታት ኣሎ ናይ ቤት ፅሕፈት። እሶም እዮም እቲ ደገፋት ዘምፅዎ። ኩሉ ሓገዛት ዝገብሩ ምስ መንግስቲ ተሓጋጊዞም ርኢኻዮም ካቶም ሓካይምና ንኣሽቱ እዮም፣ ንፉዓት እዮም፣ በላሕቲ እዮም፣ ብጣዕሚ ንፉዓት ከ ኣዝዮም ንፉዓት። ሕጂ የዕርዩና እዮም ፅቡቅ ገይሮም ማለት እየ። ሕጂ ነቲ ህይወት ግን ምእላይ ግዴታ እንድዩ ንኩሉ፣ ኩሉ ግዴታ እኳ እዩ። ንሃገር ስለ ዝሰንከለ እቲ ሰብ ግዴቱ እዩ ኩሉ ክገብር። ግን ሕልና ከዓ ክውሰኾ ኣለዎ እቲ ዝበለፀ ህይወት። ምክንያቱ ካብ ደገ መፂኦም ብቐጥታ ኣብ ገዛና ሻሂ ሰትዩ ዘይከዱ ኣለዉ ናይ ደገ ሰባት ክነግረካ ሕጂ። ናይ ግድን ኣባና ኣትዉ። ዳርጋ ሕጂ ስድራ ቤት ተቐየሩ ኣለዉ ምሳና። ስድራ ቤት በቃ ስድራ ቤት ተቐየሩ። ሕጂ ስንክልና ነቲ ሓደ ነቲ ሓደ፣ እቲ ሓደ ነቲ ሓደ፣ እቲ ኢድ ዘይብሉ ነቲ ኢድ ዘለዎ፣ ነቲ ኢድ ዘለዎ ይገብር። ክገርመካ ኣብ ምግብና ኣቲኻ ነርካ ትኾን ሕጂ እኳ ዳርጋ ሓዳር ኣብዚሕና ኩልና ኣብ ሓዳርና ተፀጊዕና እምበር እቲ ኢድ ዘይብሉ እቲ ኢድ ዘለዎ እዩ ፈትፊቱ ዘብልዖ። ተረዲኣትካ ኣላ? ኣነ ዓይነ ስውር እንድየ። ዓይነ ስውር ተኮይነ ንዓይነ ስውር ዘድሊ እንታይ እዩ? ማይ ምቕራብ ኣሎ፣ ባዕሎም ይቕርቡለይ። እቶም ኢድ ዘለዎም ኣብ ጥቓይ ኮፍ ዝበለ ዝኾነ ማለት እዩ። ዝኾነ እቲ ኢድ ዘለዎ ጥቓይ ኮፍ ይብል። ጨው ትግበር ተኮይና ዓይኒ ዘለዎ ብዓይኑ ሕግዝ፣ ኢድ ዘለዎ ብኢድ ሕግዝ። ብኸምኣ መንገዲ ሕጂ ነታ ብሽክለታ ክደፍኡዋ ስለ ዘይክእሉ ፀግዒ ንሕና መብዛሕትኡ ብማንካ ኢና ንበልዕ እቶም ዓይነ ስውራት። እሶም ሕጂ እቲኣ ኢድ ነታ ብሽክለታ ዝበርበረ ከይትፅየቖም ፀብሒ ከይትፅየቖም ንሕና ንደፍኦም። በታ ሓንቲ ኢዶም ከምዚኣ እንዳበሉ ኣብታ ላባንዲኖ ነብፅሖም። ንሕና ከዓ በርከቶ ኣለና እቶም ዕውራት ካብ ነብሪ ኢና ንብለካ ኣሎ። ዕውራት ኣይትበልዋ ግን ዓይነ ስውር። ደሓን ዓይነ ስውራን ኩሉ ኮይኑ ጥራሕ በሎ ወረ። ዝኾነ እዩ እንታይ። ሕጂ ብኣና እኳ ትርጉም የብልና፣ እታ ዕውር ኢሎም እዮም ዝፀርፉና ንዓና። ከምኡ ኢና ንጫረቕ ማለት እዩ። ነንሕድሕድኩም። እወ፣ ሕጂ ከምዚ ንደገ ዘሎ ሰብ እዩ ዝኸብዶ እምበር፣ ንዓና ዕውር ኢልካ ኣይኢልካ፣ ፓራላይዝ ኢልካ ኣይኢልካ፣ ቆራፅ ኢልካ ኣይኢልካ ኣይንታይናን እዩ። ተረዲኣትካ ኣላ? ኣብ ነፍሲ ወከፍ ስንኩል እየ ዝብለካ ዘሎ። ሕጂ እንጅሪ ኢልካዮ ኣይግድሶን። ኣይግድሶን። ኣታ ፅሉል ኢልካዮ ኣይግድሶን። ኣይግድሰናን እዩ ንዓና ማለት። ጫረቑ። እወ፣ ከም ኣይንሓስቦን ኢና እምበር። ኣይሕሰብን እዩ። ኖርማል እንዳተጫረቕና ኢና ንኸይድ። ኣታ ዕውር ንየማን ኣብል ይብሉኻ ሕጂ። ክቕየም ማለት እዩ ምሳ? ኣይኮነን። ልክዕ ከ ኣለዉ እኮ ሓቆም እዮም ዕውር እየ። ከምኡ እዩ ሕጂ እቲ ጭርቃን ስለ ዝኾነ ብኡ ስለ ዝለመድናዮ ኣይስምዓናን እዩ ማለት እየ ዮናስ ዓርከይ። ኣንተ ወይ ትንክፍ ኣቢልካዮ ነርካ ሓደ ዝተሰውአ ኣሎ። እዛ ካምቻ እውን ናቱ ህያብ እያ ዝበልካኒ ጀማል። እስከ ብዛዕባ ጀማል ቁሩብ እንታይ ስንኩል እዩ ነይሩ እሱ? እሱ ናይ ጀማል ተንቲንካ ዝውዳእ ኣይኮነን እንድዩ። 1978 እዩ ተጋዲሉ። እናሃለ ትርሓስ ትፈልጥ ብጣዕሚ ፍቅሪ እዩ ነርና። ኣዝዩ እሱ ፓራላይዝ እዩ። ፓራላይዝ ከሎ እንዳ ችክሪስታ ሰርሕ። ችክሪስታ ንሃና ቀፃሊ ቴሌቪዥን መፅእ እኮ። ክዕሪ ገለ ይርአ ገለ። ጀማል ይዕሪ። እሱ ዘይገብራ የለን። ኢሉ ንሱ ዘይገብራ የላን። ባትላሜራ ከም ስርዓት የለን። መዓስ ሰንኪሉ? ኣበይ? 79። 79 ሰንኪሉ። ኣብ ምንታይ ማለት እዩ? ኣብ ናቕፋ። ኣብ ናቕፋ። ሕራይ ቀፅል። ራብዓይ ወራር ማለት። እወ። እንታይ ይገብር ኢልካዮ? የልሕም ብሽክለታ ዘናህና ዘን ብሽክለታ ብሙላን ይዕርየን። ኩሉ ዕሪ፣ ሞቶ ዕሪ፣ ብሽክለታ ዕሪ፣ ድኳ ሰርሕ፣ ዓራት ሰርሕ። እንታይ ስንክልንኡ ምንታይ? ፓራላይዝ። ፓራላይዝ ካብ ፍርቂ መዓንጣ ማለት። እግሩ ብዓረብያ እዩ ዝኸይድ። ኢዱ ግን ይንቀሳቐስ። ኢዳው ሰርሕ ግን ቃንዛ ኣሎ። እንዳ ተቆንዞ ከምዚኣ እንዳ ጥር ኣብላ ሓንሳብ እኳ ጥር ብላ ግን ታዕላሙ ይገድም የልሕማ። ይገርም እዩ ናይ ጀማል። ይገርም። እስካ ኣለና ቁሩብ ብዛዕባኡ እስኪ ባህርያቱ ከመይ ነበረ? ከም ባህርያት ዮናስ እሞ ዮናስ ዓርከይ ከም ባህርያት ጀማል እሞ ብምንም ተኣምር ኣይንኽእለልና ንሕና። ኩሉ እዩ ዝኽእል ኩሉ። ኣበይ ኣጥርይዎ እዚ ብናቱ ፋሕተርተር ድዩ? እወ ሕጂ ከምቲ ንዓይ ዓርከይ ስለ ዝኾነ ክዕልለኒ ከሎ ወዲ ኣስመራ እንድዩ። ገዛ ባንዳ ሓበሻ ነይሮም ኣብዚ ዕዳጋ ዓርቢ ዓብዩ። ስርሑ ፍጥር ምስ በለ ኣብ መደበር እዩ። ፍቅሪ መደበር እዩ ዝብለካ ኩሉ ግዜ። እቲ ተዓብያ ገዛውትና እዚ ጨጎራ ኣምፂና ኪሎ ጨጎራ ብሓንሳእ እያ ተሰሪሓ ትብላዕ ኢልካ ብከምዚ እየ ዓብየነ እዩ ዝብል። ርእ እቲ ፍቅሪ ናይ ቀደም ፍቅሪ ነበረ ብስመራ ብኸመይ ሽሮ ብሓንሳእ ብውዒ ጣይታ ጌርና ብሙሉእና ብሓንሳእ ንበልዓ ኢልካ ብሓንሳእ ካ ንወፍር ብሓንቲ ሳብና ካ ንሕፀብ ኢልካ። እቲ ፍቅሪ ካብኡ ዝነቐለ እየ ዝብሎ ናይ ሕጂ ናይ ጀማል ኣዝዩ ፍቅሪ እምበር ቆይቓ ክበካ ኣይደልን ኣይደልን። ብምንም ተኣምር ክቆይቓ ናይ ጀማል ርእየ ይፈልጥኒ ኣይቆይቕን። እቲ ተፈጥሮ ኣተዓብያ ወሳኒ እኳ እየ። ኣተዓብያ ወሳኒ። መደበር ፍቅሪ እያ ትወልድ እኮ ጥበብ እያ ትወልድ። መደበር ክእለት እያ ትወልድ። ደቂ ባሻውረ እዮም እንታይ ገለ ፍቅሪ ዘሎ ተኣምራት ፍቅሪ። ሕጂ እቲ ከባቢ ብምሉኡ ገዛ ብርሃኑ በል ገለ በል ፍቅሪ እዩ ዝወልድ። ፍቅሪ ከምዚ ጀማል ዝበሎ ሓንቲ ጨጎራ ኪሎ ጨጎራ ኣርባዕተ ሓሙሽተ ኮይኖም በልዕዋ። እቲ ፍቅሪ ምልክት ፍቅሪ ብከምኡ ዓብዮም። ሕጂ ጀማልካ ፍቅሪ ዝበካ እምበር ዝኾነ ቆይቃ ኣይበካን እዩ። ፍቅሪ ዝበኒ ንዓይ ነይሩ ዘይቀላዓለም። ብዓረብያ እዩ ዝኸይድ ነይሩ? እወ ብዓረብያ ኣነ ደፍኦ ድሕሪት መርየኒ ገዛ ኣብፅሓኒ። ክንደይ ገይሩ ካብ ዝፀንዖ እዚ ሕማም? ነዊሕ ከመይ እዩ ካብ ቀደሙ እዛ ሕማም እዛ ሒዛ ድሕሪ ወይ እቲ መውጋእቲ እኳ እዩ። እቲ መውጋእቲ እዩ ሰሪሑ እኮ ዝሰርሕ እኳ እዩ ብግዜ ነብስና ኩሉ ስኮጀ እንድየናስ ብሙሉእ ሓፃዊና ኣሎ እኮ ስኮጀታት ስለ ዘለዎ ውዒሉ ሓዲሩ ሳይድ ኢፌክት ክገብር እዩ ናይ ግድን ኢንፌክሽን ክንገብር ኢና ረኽሲ ኣሎ ክመፅእ እዩ። መዓልቱ ሓልዩ ሽዑ ኣብቲ ሰዓት ካ ወስደካ። ዓራት ካብ ዝሕዝ ክንደይ ገይሩ ኣብቲ ሆስፒታል? 7 ወርሒ። 7 ወርሒ ደቂሱ? ልዕሊ 7 ወርሒ ደቂሱ። ሓኪሙ? ሕጂ መዓስ እዩ ሰውዩ? ቀዳም? ቀዳም ሰውዩ ሶኒ ተቐቢሩ ማለት እዩ መቓብር ሓርበኛ። ወሊዱ ድዩ ሓዳር ከመይ ነይሩ? ኣይነበረን። ኣይተመርዓወን? እሞ መንግስተ ሰማይ የዋርሶ። ከምኡ ምዝካሩ ፅቡቕ እዩ። ካሚቻ እዚኣ ናቱ እያ ኢልካኒ? እዚኣ እዛ ካሚቻ እዚኣ ናቱ እያ ናይ ጀማል ዓርከ እያ። ነግረካ መን ከም ዘምፅኣሉ ይፈልጥኒ። ሰለስተ እየን መፂኖ እተን ክልተን ካይሉ ነዋሕ ማራየ ፍቅሪ ዘለና ብለካ ኣለኹ። ላላ ጀማል ሓወይ ኣንታ ነዊሕ ኢዱ ንዓይ ምስቲ ስርሐይ ኣይከይድኒ። ኣነ ካይክልተንን እየ ወዲ ኸረን ዓርከይ እዚ ሓፃር ኢዳ ጥራሕ ወሲዳ ኣኽለኒ እዚ ክልተ ላላላ ኣይደልን እየ። እተን ክልተ ንዓኻ እዛ ሓንቲ ግን ንዓይ መዘከርታ ትኾነኒ ኢለ ወሲደ እያ ነዚኣ እሱ ከዲኑ። ፅብቕቲ ኣጋጣሚ እያ። ክሳዕ ክንደይ ተፃዋርነት ነይርዎ ብስንክልንኡ? ፍሉይ እዩ ዮናስ ብከምዚ ይግለፅኒ እኳ ናህና እቲ ምቕባል ንብሎ ዘለና እኳ ንሱ እዩ። እዚ ኣብ ደገ ኮይነ ጥዑም እንዳበላዕካ ጥዑም እንዳሰቲኻ ጥዑም እንዳበልዐ እንዳኾነ ተበሳጭየ ክብለካ ከለኹ ከመይ ኮይኑ ዝስማዓካ ኢና ንዕኡ እኳ ኢና ንገንሕ ዘለና። እቲ ንገንሖ ዘለና ናብ ደገ ዘሎ ህዝብና እኮ ስለምንታይ ንገንሕ ኣለና ንዕኡ ንምባል ማለት እዩ። ምክንያቱ እንዳተቆንዘወ ፍቅሪ ዝበካ እንዳተቆንዘወ ጆኻ ዝብለካ እንዳተቆንዘወ ምሳኻ እየ ዝነብር ኣነ ዝብለካ ኣካል እንድሕር ኣሊካስ ክትናወፅ ኢልካ ትሓስብ? ኣጆኻ ብለካ። እሞ ክትናወፅ ትሓስብ ዶ? ኣይትናወፅ ኢኻ። ተኾንካ ኣለካ እንዶ ሰብካ ተረዲእካ ወሪድካ እንዲ ስንተይ ትቕበሎ? ካብ ማህረምቲ ዝኸፍእ እኳ ሕጂ ንዖም በርቲዕዎም ዘሎ እዞም ኣብ ደገ ዘሎ እኳ ናፍቆት እዩ። ኣብ ቴሌፎን እኳ ምሳይ እንዳተረኸቡ ይበኽዮም ኣነ ክነግረካ። ናፍቆት እዚ ካብ ብሬን ይኸፍእ ብርቱዕ እዩ። ግን እንታይ ትገብሮ? ትቕበሎ ትቕበሎ መዓልታት ትፈልየሉ ግዜ ትፈልየሉ በብደረጅኡ ካ እቲ መዓልቲ ናይ ናፍቆት ይፍታሕ። ሓቀይ ዶ? ሕጂ ንሱ እዩ ናይ ኣነ ካብ በዓል ጀማል ሕጂ እንታይ እየ ዝመሃር እንድሕር ኢልካኒ ስራሕ እመሃር፣ ጥበብ እመሃር፣ ብልሒ እመሃር፣ ምስ ሰብ ምቅርራብ እመሃር፣ ምድግጋፍ እመሃር፣ ለውሃት እመሃር፣ ተማቒልካ ምብላዕ እመሃር። ካብ ጀማል ዘይከስቦ ነገር የብለይን። ተረዲእካ ኣሎ? ዓይነይ እሱ እዩ። ምክንያቱ ዓይኒ ናይ በይንኻ ኣባና የለን፣ እግሪ ናይ በይኑ የለን፣ ኢድ ናይ በይኑ የለን። ናይ ሓፋሽ እያ እዛ ኢድ እዚኣ። ከብዲ እውን ንባዕላ። ኩላ ናይ በይንኻ የላን ኣብ ገዛና። ኣብ እንዳ ስንኩላን ማለት እየ። ናይ ሓፋሽ እያ። ናይ ሓፋሽ ምዃና ነብስኻ ከኣ ተኣሚንካያ ከመይ ጥዕምቲ መስለካ ዮናስ ሓወይ? ብጣዕሚ እያ ጥዕምቲ። ከመይ ኣኽብሮት ተቐቢሎምኻ ንዓኻ ርኢኻያ ምሽ? ኣስተማቒርካያ ምሽ? ሕጉስ ምሽ ኢልካ? ክብብ ኢሎምኻ ኩሎም። ፓስታ በሊዕና። ወ ወማ ዋ ፓስታ ይፈቱ ኢሎም። ወ ዮናስ ዓርከይ ከመይ ከቢቦም ኣስሒቖምኻ። ተሓጒስና ሓቂ። ዮናስ ዓርከይ እሲ። ስኻ ላዒሎምኒ በቃ። ፍጹም። ትርሓስከ ከመይ ትዝክርዮ ስዉእ ጀማል? ጀማል ዋ ገሊጽካስ ኣይትውድኦን ኢኻ ንጀማል። ለዋህ፣ ፈቃር፣ መጸኩም ነይሩ እዩ ገዛ። እወ። እንዳተቐንዘወስ ይጫረቕ ምስ ኣድሓኖም፣ ይስሕቕ። ኮታ ኩሉ ነገር ምስኡ ኣሎ። ክልተ ድዩ ሰለስተ መንበር ዝሰርሓልና ኣሎ። ሰለስተ እዩ ከማን። ባዕሉ? እወ። ሰሪሕልና። ክሳዕ ክንደይ የፍቅረኩም ነይሩ። ንደቅና ኸዓ ከምዚ ዕንክሊል መጻወቲ ምሽ ኣሎ ድፎ? እወ። ንኣሽቱ ከለዉ ከምኡ ይሰርሓሎም ነይሩ። ሕራይ ወዲ ኸረን፣ ክሳዕ ክንደይ ከሲርናዮ ትብል? ማለት ንሱ ክገልጾ ዝነበሮ፣ ንሱ ከዘንትወሉ ዝነበሮ ክሳዕ ከመይ ነይሩ ትብል? ጀማል ብዘይ ቀልዓለም ከሲርናዮ ኢና። ሲራክ ኣብ እንዳ ዜና ኣራኺብዎ ነይሩ እንድዩ። እወ። ተዛሪቡ ይክእልኒ ጀማል። ጀማል ኣይገልጽን እዩ። ምኽንያት ጀማል ተግባር እዩ ዝኣምን። ካብቶም ብሉጻት እዩ እኮ። ንሕና ኢና ናይ መልሓስ እምበር በዓል ንሱ እንካን ሃባን እዮም። ስራሕ እዩ ዝኣምን። ምኽንያቱ መደበር እዩ፣ ዕባይ መደበር እዩ እኮ ኣብለካ ኣለኹ። ምኽንያቱ ምስ ሓፂንን ሓንሳእ ኣብ ሓፂን ተደኒኑ በዚ ጀማል ኢልካዮ ኣይሰምዓካን። ወላ ቅድሚ ሜዳ ምውፅኡ ኣብኣ እዩ ነይሩ። ኣብ መደበር እዩ ነይሩ። ካብኣ እዩ ከይዱ። ካብታ ሓፂን እዩ ከይዱ ንመደበር። ኢደ ስርሓት እኳ ነይሩ ሜዳ። ፈለማ ኢደ ስርሓት ክምስረት ከሎ ካብቶም መሰረት እዩ ነይሩ ጀማል። ኣብ 78 ገለ መስለኒ። ኣብ ታሪክ ህይወት ከማን ከምኡ ኢሎሞ። ካብኡ ኢና ኣብ እንዳ 76 ከቢድ ብረት ኣብ እንዳ መድፍዕ ኮይኑ ማለት እዩ። ሕጂ ጥበብ ናቱ ኩሉ እዩ። እዚ ናይ ባኞ ርኢኻ ክነግረካ። ግለጾ ኢሎማ ሓንቲ ግዜ፣ እወ ከምዚ ጌርና ንሰርሖ፣ ከምዚ ጌርና ንሰርሖ ኢሉ ዕጽው ዕጽው ኢሉ። ኣንታ ጀማል ከመይ ዲኻ ትሰርሖ? ስጋዕ ክንደይ ዲኻ ከም ገመድ ትጥወ ኢለ። ፓራላይዝ ዩ። ንታሕቲ እዩ ዝጥወ። ይዕጸፍ። ክሳዱስ ከም ስርዓት ተዓጺፉ ንታሕቲ ወሪዱ እዩ ዘልሕሞ። ተረዲእካ? ኣልሒሙኻ ይኣልሞ። ሰሪሑ ንቡይኻ ባኞ ትሕጸብ። ስንኩል ተኾይንካስ ደው ኣይትብልን ኢኻ። ኣብ ኩርሲ ኮፍ ኢልካ እንዲኻ ባኞ ትሕጸብ። ኩሉ እቲ ናይ ባኞታት ዘሎ እሱ ይሰርሕዎ። ባዕሉ ይሰርሖ። ጥበብ ማለት እዩ። ተረዲእካኒ? ሕጂ በዓል ጀማል እንታይ መስለካ? ሓደ ቀዳሞት ተጋደልቲ እዮም። ካልኣይ ካብ ሕሰብ እሞ፣ ሕሰብ ዮናስ፣ ካብ 79 ክሳብ እዛ ሕጂ ዘለና ዓመተ ምህረት 2022 ክትቁንዞ መን ይኽእሎ? መን ይኽእሎ ድዩ? ካብዚ ዝዓቢ ምግላጽ ኣሎ ድዩ? ካብ 79፣ ካብ 79 ዮናስ ዓርከይ፣ ክሳብ 2022 ክትቁንዞ ከቢድ እዩ። እሞ ኸዓ ክትሰርሕ፣ ክተገልግል ኣብ ፖርት ሱዳን፣ ኣብ ስዋኪን፣ ካብኡ ጀመሮ ስራሕ እኳ። ካብኡ ከይተረፈ ይሰርሕ ነይሩ። እንዳሰርሐ ኢዱ ከይሃበ። ከይሃበ። ትኸይሉ እዚኣ ኣትዩ። ካብዚኣ ኸዓ 30 ዓመት ናጽነት ካረዮ። ሰሪሑ። ኣገልጊሉ። ነብሱ ከየውደቐ። ኮምቡላስዮን ከየልገሰ። ኮምቡላስዮን ከም ስርዓት ዝገብር፣ ከም ሰራሕተኛ መንግስቲ። ልክዕ። ተረዲእካ? እዚኦም ደኣ እሞ ስማዕ እስከ፣ ከምዚኦም ክጠፍኡኻ ከለዉ ደኣ እሞ፣ ኩሉ ኣብነት እኳ እዩ ዝጠፍእ ዘሎ። ኩሉ እንትና እኳ እዩ ዝጎድለካ ዘሎ ዮናስ ዓርከይ። ምኽንያቱ ኣብነት ክትህብ ተኾይንካ፣ ብወዲ ኸረን እንድሕር ብእግርን ብዓይንን ሂብካ፣ ብስቅያትን ቃንዛን ከኣ ብጀማል ኢኻ ትህብና። ምኽንያቱ እንዳተቆንዘወ ዝሰርሕ ባህሪ ኤርትራዊ ስጋዕ ክንደይ ሓያል እዩ። መንፈስና ስጋዕ ክንደይ ብርቱዕ እዩ። ብዘይ ቀልዓለም እየ ዝብለካ ዘለኹ። ምኽንያቱ እዚ መንፈስ እዚ እንተዘይህልወና ኣብ ዝኾነ ነገር ኣይንጸዓትን ኢና እኮ። ስለ ዘይንጸዓት እኳ ብኸምዚ ኢና ክነግረካ። ኢድና ኣይንህብን ኢና ንሕና። ኢድና ምሃብ ኣይንፈልጦን ኢና ክነግረካ። ምኽንያቱ ኣብ ውሽጥና ዝሰርጽ እምነት ኣሎ። እቲ እምነት፣ እምነት ሃገር፣ እምነት ህዝቢ፣ እምነት ፍቕሪ። ተረዲእካ? ደጋጊመ እየ ዝብሎ ንክነግረካ እዚ ዮናስ። ንህዝብኻ እንድሕር ትኣምን ኮንካ ሓንቲ ይመጸካን። እዚኣ ክትኣምን ኣለካ። ኣነ ህዝበይ እዩ። ንህዝበይ እዚ ኮይነ፣ እዚ ሂበዮ፣ ኣበርኪተ። ኣነ ቀስን እየ ክነግረካ። ውሑድ እዩ እዚ ዓይንን እግርን። ንህዝቢ ኤርትራ ካልእ ምሃብክዎ። ዝወሃብ ተዝኸውን። በዓል ጀማል ዓርከይ ከኣ ሂቦሞ፣ ኣበርኪቶም፣ ሰሪሖም፣ መዓልቲ ኣኺላ ብመስዋእቲ ኣብ ብጾቶም ከይዶም ንሕና ከ ክነርክቦም ኢና። ፍቕሪ ሃገር ብፍላይ ኣብ ኤርትራውያን ዘሎ ቃላት እውን ክትረኽበሉ ኣይትኽእልን ኢኻ። ወላ ነፋሪት ክድይብ ከሎ ሓደ ሰብ እኮ እናነብዐ እዩ ነፋሪት ዝድይብ፣ እናነብዐ ግልጽ እናበለ እዩ ዝኸይድ። እዚ ፍቕሪ ሃገር እዩ። ሓደ እዋን ዝገሽናሉ ዝከረንስ ኣብ ምስሪ ሲ ኣብ ካይሮ ኢና ነርና። እዚ ናይ ኦል ኣፍሪካን ጆርናሊስትስ ኣሶሲዬሽን ዝብል እዩ። ኣብኡ ከይድና ነርና፣ ናይ ሓንቲ ወርሒ እያ ነይራ። ሕጂ ንሕና ንናፍቕ ንዓድና ማለት እዩ፣ ንሃገርና ንስድራናስ ንናፍቕ። ኣብቶም ካልኦት ኣይረኣኽዎን እኳ ነዚ ፍጹም ፍጹም ኣይረኣኽዎን። ኣብቶም ካልኦት ካብ ሙሉእ ኣፍሪቃ ዝመፁ እዮም። ወላ ሓደ ሲ በቃ ክበልዑ ክሰትዩ በቃ ብዛዕባ ትምህርቲ ክዛረቡ እምበር ሓደ እንታይ ኢሉና ወዲ ጋና እዩ፣ ኣነ ክመፅእ ከለኹስ ነደይ ከማን ኣይነገርኳን ኢሉ፣ ነደይ እውን ኣይነገርኳን ኢሉ። በቃ ንመገሻ ንክመፅእ ካብ ጋና ናብ ካይሮ ንክመፅእ ንምስሪ ሲ ነደይ ከይነገርኳ ይመፅእ ኢሉና። ኣዝዩ ዝገርመካ እምበር ነዲኡ ዘየፍቅር ነዲኡ ዘየፍቅር ሲ ንሃገሩስ ንዓዱስ ከመይ ገይሩ ከፍቅር? ሕልሚ። ንሕና ክንመፅእ ከለና ሽዑ እንታይ ኢልና? በቃ ንኤርትራ ክንመፅእ ኢልና እንታይ ሒዝና ንገዛ ክንኣቱ ገለመለ ክንገዝእ ገለ ክንብል፣ ንሳቶም ንዑ ረእይዎ ኤርትራውያን ገዚኦሞ ዘለዉ ይብሉ ነንሕዶም። ንዑ ረእይዎ ኤሪትሪያ ገዚእዎ ዘሎ፣ ንዑ ረእይዎ እዚ ኣብ ኣእምሮኦም የለን። ፍጹም ብዛዕባ ሃገሮም ብዛዕባ ስድሮኦም ዘይተዛረቡ ብዛዕባ ሃገሮም ክዛረቡ ኢልካ ኣይትሕሰብ። ሕጂ ይገርመና ኣነ እዚ ናይ ኤርትራውያን ክሳዕ ክንደይ ኢና በቃ። እዚ ዝበልካዮ ዮናስ ኣብ ኤርትራዊ ካበይ ዝኣተወ እዩ? ብልቢ ካብ ኣሜሪካ ንበል፣ ፎር ኤግዛምፕል ካብ ኣሜሪካ ንበል ወይ ካብ ጀርመን ንበል እሞ እብገስ ተልዩ እታ ንብዓት ካብኣ እዩ ትጅምራ። ልክዕ ልክዕ። ግን ኣባና ከይበፅሐ እኳ ቀጥታ ኤርፖርት ናህና ምስ ኣተኻ ኣብኣ ከላ እዩ። ይነብዕካ። ክንደይ ሰዲዱ ተሓቋቆፍ ሰዓት 3 ናይ ለይቲ ከም ጋኒ። ዝነብዑ ፃዓዱ ገለ ትርኢ ዶ ክራኸቡ ከለዉ? ፃዕዳ ዝነብዕ እዩ። ትብሎ ኣነ ንብዓት ኣልቦ ፃዕዳ ይብልኒ። ዘመዓዝ ኣቡን ኣዲኡን ሞይቶም ደየልዓለ ክነብዕ ኢልካ ትፅበያ? ዕምባባ ዘውርዶ እንኳዕ ከትካያ መስለኒ እኮ። እዛ ዕምባባ እኳ ሰጊራ እንድያ ባና። ዕምባባ እኳ እዮም ዘንብሩሎም። ተወዲኡ ማለት እዩ። ቀብሪ ከማን ኣየርክብን ኢሉ ስራሕ ኣለዎ። እዚ ከይፀልወና ግን ከምኡ ኣይንኸውንን ኣይንኸውንን። መሬትና ርሑስ እዩ። መሬትና ብሩኽ እዩ። መሬትና ንባዕሉ ፀበል እዩ ዮናስ። ብምንም ተኣምር ፀበል እዩ። ኣይፀልወናን ናይዚኦም። ኤርትራዊ ኣይፅሎን ኣይፅሎን። ኣገልግሎት ተኸዱ የለውን ትሪኦም ኣለኻ ካብ ኤውሮጳ ካብ ኣሜሪካ መፂኦም ከድሎም ምስ ቀለዋ መሊኦም። ኣይፀልወናን እዩ ንሕና ኣይፀልወናን እዩ። ኣምላኽ ከ ኣሎ ዋ እምበር እዚኦም ምስ ፃዕዳ የድላ የረድ እዩ። ኣይወ ክደነና ክደነና። ወለዲ እያ እታ መልእኽቲ። ወለዲ እያ። ምክንያቱ ኣነ ሓደ ሓደ ግዜ ይሓስቦ ምሽ ዮናስ ወይለ ኢለ ይሓስብ እንተ ዝስዋዕሲ ርእየ ኣለኹ እዚ ላይፍ እዚ ናይ ኤርትራዊ። ሕጂ እዚ ቴሌፎናት ድም ሃው ሃው ኣሎ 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 ምሽ ትብል ብዙሕ ኢኻ ትሰምዕ፣ ብዙሕ ናይ ሙሉእ ዓለም ይሕሰቦ ነው። ዋይ ስለ ዘይተሰዋእኩስ ኩሉ ሰሚዐ እዮ። ተዝስዋዕ ነይረሲ ከምዚ ዝህቡኒ ዘለዉ ንስዋኣትና ኢሎም ዝነግሩኒ ዘለውስ ተዋሂበ ነይረ እታ ክብሪ ማለት እዩ። ከለኹ ሰሚዐ ኣለኹ ዋላ ይሰዋዕ እየ ዝብል ሕጂ። ሕጂ ወላ ሓንቲ ኣየገድሰንን ሕጂ። ኩሉ ሰሚዐ እዮ። እቲ ዝስማዕ ነገር ካብ ጫፍ ካናዳ ክሳብ ጫፍ ኤውሮጳ ሰሚዕና እየ። ሕረዲካ ኩሉ ኣብ ኣእምሮይ ኣትዩ ማለት ተሓጒሰ። ሕረዲካ ድሓር ናይ ኤርትራዊ ብልበይ እየ ዝብለካ ዘለኹ ዮናስ፣ ወላ እቲ ዘረባ ኣብ ሳንጣ ቆፂርዎ ዝፀንሐ እዩ ዝመስል። ብልበይ እየ ዝብለካ ዘለኹ። ንስኻ ስንክልናኻ ከይትትንከፍን ንሱ ዝዛረቦ ዘሎ ኣብ መዓላ ክውዕልን ኩለን ተጠንቂቑ እዩ ዝበካ። ኣነ ይግረም ይግረም። ደይትንክፍዋ እዛ ናተይ ክብደት ስንክልና ኣይትንክፍዋን እዮም እኮ። እስኻ ጥዑይ ኢኻ ኢሎም እዮም ዝሓልፍዋ ይሓልፍዋ። የድንቖም። ሕጂ ዋ እንታይ ሕጂ ይጥርጥር ኣነ ከይትንከፍ ኢሎም ዶ ከምኡ ኢሎም ይኾኑ ምሽ ትብል። ግን ባህልና ልምድና እዩ። እቲ ባህሊ ናትና ናይ ኣቦና ናይ ኣባሓጎና ናንዳባ ናትና ዝፀንሐ ንሱ እዩ። እሱ እዩ ዝገላበጥ ዘሎ ማለት እዩ። ተረዲእካ? ሕጂ ማዕረ ወለዶም እኮ እዮም ካብ ዝድውና ዘለዉ ዝድውሉልና ዘለዉ ማዕረ ወለዶም። ዮናስ ናባኻ እስኻ እኳ ብርቱዕ ስራሕ ስለ ዘለካ ሳይ ትኾኖም ትኸውን ኣይትረኽቦም፣ ገሊኦም ትረኽቦም ገሊኦም ኣይትረኽቦም ኢኻ እምበር ኣብፀሓልና ንዮናስ ዝብሉኒ ደይዝክሮ ካንሸሎ ምሉእ እዩ። ንዓኻ ወ ንዓኻ ወ ምክንያቱ ይግባኦ ዮናስ፣ ንዓኻ ካበይ ኣምፂኡ ምሳና ምልላዩ፣ ገፅ ወዲ ኸረን ርኢና ይብሉኻ ኣለዉ። ፅቡቅ። ተረዲእካ? ካብኡ ዝዓቢ ኣሎ። ብሓቂ እዚ ምስጢር ናይ ናፅነት እውን እኮ እንተ እወ፣ እሺ። ርኢኻዮ፣ እወ። ምእንቲ ብፃይካ ምሕላፍ፣ እወ። ህይወትካ በጃ ምሕላፍ፣ እወ። እዚኣ እያ እታ ምስጢር ናይ ናፅነት እኮ። እወ። ሕጂ እዚ እንታይ ነስተውዕል? ኣብ ዲጋ ቆልዓስ ክሕምብስ ኣብ ዲጋ ኣትዩ። ወዲ 15፣ ወዲ 16 እዩ። እወ። እንተ ዘየውፃኽዎ ክብል እኮ እዩ። ኣትዩስ እንተ ዘየውፃኽዎ። እዚ ኣበይ ይርከብ እዚ ሕጂ? ህይወቱ እኮ እዩ ክኸፍል እወ። ማለት እኮ እዩ ኣብታ ዲጋ። ታዲያ፣ እቶም ፖሊስ ከልኪሎሞ። ምኽንያቱ እቲ ካብኡ ካብ ዝኣቱ ዳርጋ ፍርቂ ሰዓት እዩ ገይሩ። ክሕምብስ ክብል እዩ ኣትዩ። እወ። እንተ ዘየውፃኽዎ፣ ረእይሞ፣ ህይወቱ ኣብ ሓደጋ ኣቃሊዑስ ንዑ ከድሕን ረእዮ እዚ። እወ፣ እወ። ኣብ ካልእ ከ እንታይ ርእየ? ኣብዚ ቀረባ እዋንስ ብርቱዕ ማይ ሃርም ነይሩ። ውሕጅ ነይሩ። ሕጂ ሓንቲ ጓል ክትሰግር ከላ እታ ጫማኣስ ከይዳ። እዚ ወዲ ምስ ጫምኡ ኣትዩ ነታ ጫማ ኣውፂኡ ሂብዋ። ልክዕ። ሕሰቦሞ። ህይወት። እዚ ሲ ኣብ ኤሮጳውያን ከማን ኣይንበል፣ ርሑቓት እዮም ካባና፣ ስግር ማዕዶ እዮም ንሳቶም። ኣብ ኣፍሪቃ ኣሎ ድዩ እዚ ከምዚ እውን ትብል ኢኻ? የለ። ኣብ ኣፍሪቃ ከይዶም ነይሮም ብጾትና ሓደ እዋን ኬንያ ሲ ቦታ ጠፊእዎም። ኬንያውያን እዮም ዘለዉ ኣብ ናይሮቢ እዩ። እዛ ከምዚኣ ዝመሰለት ሆቴል ዶ እዛ ከምዚኣ ዝመሰለት ሱፐርማርኬት እውን ክትኮን ትኽእል። ኮታ ሓንቲ ነገር ደልዮም። ንሓደ ኬንያዊ ሓቲቶሞ። እዛ ከምዚኣ ዝመሰለት ደሊና ኢሎሞ። ኦኬ፣ ክነግረኩም እየ ኢልዎም። እምበኣር በዚኣ ትኸዱ፣ ቀዳመይቲ ከምዚኣ ክትረኽቡ ኢኹም። ድሓር ንየማን ንዓኣ ተዓጺፍኩም፣ ፊታ ኣላ ከምዚ ንዓኣ ንከምዚ ገዲፍኩም ኢሉ ሓቢርዎም። ኦ፣ ቴንክ ዩ ኢሎሞ። ሕዝ ኣቢልዎም፣ ኣቢልዎም፣ ከምዚኣ ገይሩ ሒዝዎም። ናይታ ዝሓበርኩኻ ክፈለኒ ብሎ ኣሎ። ናይታ ዝሓበራ ክፈለኒ ኢልዎ። ስለዚ እዚ ጽጽዋይ ክመስል ይኽእል እዩ። እዚ ኣብ ሃገርና ዘሎ ጸጋ እሱ እቲ ምስጢር ዘምጽኦ ንዓና ሕድሰና እምበር ንሱ እንዲ ናጽነት ኣምጽእዎ ካልእ እኮ ኣይኮነን። በቃ ሒዙ እኳ ኮነ ንብል ኣርእየኒ ገዛ ኢልካዮ ኣብዚ ገዛ ጠፊእዎ ሙሉእ ኣኽርያ ቦታ ጠፊኣ ፈጣቲ ኮይኑ ትኽ ኣቢሉ ሒዙ እኮ ኸይድ። ቁሊሕ ከማን ኣይብለክን እዩ በቃ። ኣብ ከምዚ ሕጂ ኣነ መዓት ሓበሬታ ንፉዕ። ትኽ ኢሉ ሰብ ፍሉጥ ስለ ዝኾንኩ ገዛ እዩ ዝመፅእ። ምልእቲ ቀኘው እየ ዝፈልጣ። እንዳ ወዲ ኸረም ኪድሞ ክነግረኩም ኢሉ ኣበይ እንዳ ክንደይ ከመይ ገለ ምሽ ብሎም ምስ ነገሩኒ ከምዚኣ ኢልኩም ከምዚኣ ኣላ ከምዚኣ ኢልኩም ከምዚኣ ኣላ ትረኽብዋ ብሎ። በቃ ይሕብር። ኣነ ብጣዕሚ እዩ ዝገርመኒ እዚ ናይ ሕብረተሰብና ናይ ምትሕግጋዝ ባህሊ ይሕድሰና ኮይኑ እምበር ምስጢር ናፅነት ንሱ እኮ እዩ። ታሪኽናን ፅቡቕ ተግባርናን ባህልናን ልምድናን ዮናስ ኣይርከብን እዩ። የለን፣ የለን፣ የለን። ንሕና ልኣወል ክነግረካ ወላ ክንበኣስ ከለና እኳ ብእምኒ ንፈጫፈጭ ኢና ንሕና። ከም ኤርትራውያን እየ ዝብለካ ዘለኹ። ኣብ ካልእ ዓድታት ኣሎ እኮ ብደንጎላ ሓተም ሓተም ይበሃል። ተረዲእካ? ኣይባህልናን እዩ ዝብለና። ከምኡ ኣይንበኣስና። ቀደም ዝፀንሐ ብበትሪ ነይሩ፣ ሎሚ ዝበኣስ ወረግ ፋራ እዩ። ፋራ ተቐይሩ እዩ። ባንዴራ ዝሕዙ ትርኢ ኢኻ። ንምልክት እዮም ዝሕዝዎ ባንዴራ ኢና ንብል። ንሕና ኤርትራውያን እኮ ብዙሕ ባንዴራ እውን ኣይንንበልብልን ኢና። ብግብሪ ኢና ንሕና። ተግባር ኢና ንሕና። ብግብሪ። ኩሉ ተግባር። እዚ ባንዴራ ሒዝካ ኣብ ገለ ሃገራት ንሪኦ ኣሎ ሕጂ። ቀጻሊ ባንዴራ ኣብ ዘየእትውዎ ቦታ የብሎምን ትሪኦ። ዝኾነ ሃገር ኣለዎም ድዩ? ናይ ብሓቂ ድልዋት እዮም ከምዚ ናና? ናና ብግብሪ እያ። ተግባር እያ። ባንዴራ ኣብ ዘድሊ ቦታ እያ ተግባር እያ። ብሃገርካ መጺእካ እዮም ከዓ መዓንጣኻ ኣደ ወሊዳ ትንከን። ልክዕ። እንካን ሃባን እያ። ይመልኣልና። ኣሜን። እዞም ደገ ዘለዉ ከዓ እዚ ክብርታትና ክንዕቅቦ ክንፅዕር ኣለና። ብፍላይ ናብ ደቆም ከስግርዎ ተስፋ ንገብር። ብልቢ ኣይርስዕን። ይገርም። ኣነ ክነግረካ ዮናስ፣ ኣብዚኣ ዩቲዩብ ምስ ኣምጻእካኒ ጠፍዮም ዝነበሩ፣ ኣድራሻ ስኢኖም ዝነበሩ፣ ገለ ስኢኖም ዝነበሩ ኣዕሩኽተይ ብምልኦም እየ ረኺበ። በቃ። ረኺበ። ብምልኦም መጋድልተይ በል፣ መተዓልምተይ በል፣ መተዓቢተይ በል፣ ደቂ ኣስመራ ብምልኦም፣ ደቂ ገጀረት በል፣ ጎዳይፍ በል፣ ኣርባዓ ኣስመራ በል፣ ኣኽርያ በል፣ ብምልኦም ጀምዓ። ሓዝሓዝ በል፣ ኣባሻውል በል፣ ብምልኦም እቶም ጀምዓይ ዝበሃሉ ብምልኦም ደዊሎም። ምኽንያቱ ኣይገድፍን እዩ። ዋይ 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 ብሎ። እዚ ኩሉ ዝዛረቦ እኮ እሶም ዘዘከሩኒ። ዝገርም እዩ። ብልቢ እየ ዝብለካ ኣለኹ። ንኣብነት ሕጂ እዚ ሓደ መተዓቢተይ እዩ፣ ኣብ ኣሜሪካ ኣሎ፣ ኣብዚ እዚኣ ሳንቲያጎ ድዩ ገለ ትበሃል። ሳንቲያጎ፣ እወ። ከምኡታት እዩ እንደ ታሽማይ ሓዝኳን ሶሪ። ነጊርኒ ነይሩ ይሓዝኳን። ቀደም ቆልዓ ከለኹ ኣነ ንሱን ብጣዕሚ ኢና ውዕያት ነርና። ውዕያት ኣይትበልካ ኢሎምና እዮም። ቅልጡፋት ነርና ማለት ፍጡን ነርና ንበላ። ውዒ ነርና እንዲና ለሚድና። ሕጂ መርዓ ነይሩ ናይ ሓደ ወታደር ኣብ ገዛውትና ዮናስ ንሕክያ ክኾነና። ሕጂ ክልቴና ንመያየጥ። ሎሚ እሱ ክንዳይ ኮይኑ ኣባ ሓሙሽተ ቆልዑ እዩ ገለ እዩ ዘሎ። ኣነ ከዓ ከምኦም ትሪኦም ሓደ ቆልዑ ጓብዝና ወሊድና ዘለና። ዘዕለልናሉ ብጣዕሚ እየ ስሒቐ፣ ንባዕለይ እየ ነስሒቐ እቲ ተግባረ ይብለካ ኣሎ። ስለምንታይ ረሲዕካ? ሕክያ እኳ እዩ እዚ ኢሉኒ። ንዮናስ ዘይሕክያ፣ ሕክያ ትፈልጥ ዶ ኢሉኒ። ኣይሕክየኹን ኢለ እሞ ሕጂ ክዕልለካ እንደ እቲ ወታደር ቦጥ እዩ ዝዝውር ነይሩ። ናይ 18ኛ ክፍለ ጦር እዩ። ሕጂ ፍቕሪ ኣለዎ ምስቲ ገዛውቲ ዘይቀልዓለ ፍቕሪ ኣለዎ። ቦጥ ሒዙ መፅእ፣ ፊስቶ ተውፅእ። ኣበይ እዚ? ኣብ ከረን። ብናፃ እዩ ዝበና። ብናፃ በይኑ እዩ ዝነብር ነይሩ። ኣብ ሓንቲ ገዛ ማለት እዩ። ሓንቲ መረባዕ ናይ ብቀበሌ ተዋህበቶ። ሽዑ ሰብ ኩሉ ተሰዲዱ ነይሩ እንድዩ። ገዛውቲ ዕፁው እዩ ነይሩ መብዛሕትኡ ከረን። ኣብኣ ነብር ነይሩ። ሕጂ ጓል ሰብ ኣምፂኡ፣ ሰበይቱ ኣምፂኡ፣ መርዓ ዝተገብረ ኩሉ ከረን ዓዲምዎ። እቲ ከረን ላዕሊ እቲ ገዛውትና ተዓዲምና፣ ሕሩድ ተገይሩ፣ ዝግኒ ኣዲስ ኣበባ ትሪባ ዝበሃል ሽዑ ኢና ንፈልጦ። ናይ ኣዲስ ኣበባ ኣብኡ ተሰሪሑ፣ ስድራ ቤቱ ካብ ኔው መፂኦም፣ ካብ ኢትዮጵያ መፂኦም፣ ገለ መለ ድግስ ተጀሚሩ፣ ሙዚቃ ተጀሚሩ። ኣነ ከዓ ነዚ ዓርከይ ገብርኤል ዓርከይ ኢለዮ ኢልኒ። ሓዲግ ንግበር ከዓ ንሕና እምበር ኢለ። ሕጂ ቀቅድሚ ምግዳለይ እኳ ምጭውጭው ዝበልና ኢና ነርና፣ ጭሕሚ ይውፃና እንዚ። ከይደ ኣደሬ ናይ ሓፍተይ ኣብዚኣ ጠቕሊለ እትያ። ፅብ ኢል ማልያ ገይረ። ኣብዚኣ ከዓ ጠቕሊለ፣ ልክዕ ጡብ መሲለን እዚአን ክልቲአን። ነዚ ዝማልቶ ቀይሕ ለኽየዮ። ትርሓስ ትፈልጦ እያ ትሕክያ። እዚ ዝማልቶ ለኽየ ጎና ናይ ሓፍተይ ገይረ፣ ምዕባይ ምዕባይ የለ ሓፍተይ። ቅጥን ኢለ ኣብዚ ዓቐነያ ምሳይ። ኣብዚ ናይ መዓንጣ ከረው ቢለ እዚኣ መልጎም ነይርዋ እታ ጎና እእትየያ። እዚ ጫማ ለምሽ ናይ ዋልድ ዝሕቱም ንዕኡ ናይ ችፖሊኒ ናይ ቀደም ንዕኡ ደርጉሞ ኢልካ እዩ። ኣዝማልቶ ዝኩሉ ተለኺ መናጅር፣ እዚ መናጅር ኢኻ እንኩሻ እንኩሻ። ናይ 5 ሳንቲም ነይሩ መናጅራ። ናይ ሓፍተይ እኮ። ደቕድቆ ኢልካ እዩ ኢዳውካ። ኮሻሕ ኮሻሕ እንዳልኮ ኣደሬ ተሸፊነ ተደቕደቕ ኢልካ እዩ ዝዳስ። ሓደ ወተሃደር ቆንጆ ረኺበ ኢሉ ናይ ቆጭ ብል ብለኒ። ሕራይ ቆጭ ክብል እየ። ገዛውትና ሪኦም ኣይላለዩን መብዛሕትኦም። ንሱ ግን መይቱ እዩ ምሳሕ። ከመይ ሓሲብካ? ክቆጥሉ ወይ ጥራሕ እዩ ዝፈርህ ዘሎ። ምስ ኣተዉ ፈርዩ። ፀይቂ እንደ ፀይቂ እኳ እዩ። ድፍረት ካለኒ ዳ ኣብ መንጎ ማእት የብለካ ኣሎ። ፀቢሖም እቡኒ ኣክሊልካ ተማም በለ። ምስኦም እንደ ማእከሎም ኮፍ ኢለ። ቆንጆ ተረኺባ እንድያ ዘላ። ኣይዞሽ፣ ኣይዞሽ ዝብለኒ ዘሎ እቲ ሓደ ወታደር። 18ኛ ቆንጆ ረኺቡ እያ እዩ። ሕጂ ኮፍ ኢለ ምስኡ ኣምፂኡ ኩባያ ገይሩ ሜስለኒ ዮናስ ሓወይ። ሰትየ ኣይፈልጥን እየ። ቆንጂት። ሰትየ ኣይትፈልጥን እያ ቆንጂት። ዮናስ ዓርከይ ፀገም እኳ እዩ። እዚኣ ኩባያ፣ እዚኣ ሜስ ሂበ ተገደፍኩዋ። ሸሞንተ ኮይኖም ተራእዮም ነቶም ሰብ። እቲ ዳስ በይኑ ሰለል ዝብል ዘሎ መሲሉኒ። ብልበይ እዛረበካ ኣሎ። ሙዚቃ ውላዕ ናይ ንዋይ። ዲንዲን ይጅመረ የጥቅምቲ ኣበባ ዓይነት ይጅመር። መፂኡ። ደንስ ኢልካ ሓዋ ተስየ። ረሲነ እንዴ። ንስኻ ቆንጆ ረኺበ ኢሉ ምሳይ ክድንስ። ሓንቲ ጡብ ኣይትወድቕን። ጉድ ተረኸበ። እንዲ ኢሉ ግንጽል ተበለ፣ ከመይ ገለ ቁምጣ ጸንሐ ብታሕቲ። ኣታ ከምዚኣ እኳ ሰብሲፍኒ ነይሩ። እንታይ ትብል? ኣጥፊኒ ነይሩ። እዋ። ኣደይ ሰይቲ ሓቦይ፣ ኣደይ ንዓይ ማለት ዘዕበየትና ሰይቲ ሓቦይ ኣብራጼን ንብልዋ። ሰይቲ ሓቦይ ኣደይ እያ፣ ከም ኣደይ የዕብያትኒ ኣደይ እያ። ንሳ መጺኣ ወደይ ወደይ ኢላ ኡይ ትብል። ኩሎም ገዛውትና እቶም ዓበይቲ እብድ ነው፣ እብድ ነው፣ እብድ ነው ከዓ ትብል ንሳ ኣደይ ከዓ። እዚ ቁላ፣ እዚ ቁላ ሓንቲ ጌጋ የብሉን። እብድ ነው እዚ ቁላ ትብሎ። ቁላ ብኦም ካልእ ይመስለኒ። እዚ ቁላ ሓንቲ የብሉን። ሰበይቲ ቆልዓ እያ ትብል ዘላ ሓሻ። ደፊኡ ትቃና። ወይ ወደይ ኢላ ሳላ ናታ ኣውያትን በኽያትን ድሒነ፣ ድሒነ። ስሒቦም ኣብዚኣ ከይትመጽእ ኪድ ኢሎም ወደይ ገጸይ ኣፈይ ኩሉ ሓፍተይ ኣምጺኣ ተቐጥቀጠትኒ፣ ተጨፍጨፈትኒ። እዚ ኩሉ ዝማልቶ ምኻ ዓመት ኣቢልካ ነርካ? 12 ክኸውን እዩ። ቅድሚ ምውፀይኒ 12 ክኸውን። ሰብሲፍኒ፣ ከምዚኣ ሰብሲፍኒ እኮ ንላዕሊ። ቆንጆ እንዲ ረኺቡ ነይሩ። ቀተለካ? እዋ፣ ምባዕ ያረበኒ። ክንዲ ኣድጎ ከዓ ይትኸውን። ካብዞም ገመድ ጉተታ ዝብልዎ፣ ካብኦም ዝፃወቱ ዓይነት ዝመስል ትቐላፅሞ። ድፍረት ንበል። ተገይሩ ዘይፈልጥ። ሕጂ ሓደ ዓርከይ ዘኪርዋ፣ ኣንታ ድሒን ሓወይ፣ ከመይ ኢልካ ዘይትሕክዮ ዮናስ ኢሉኒ። እዋ። ኣብ ከረን ፍልጥ እያ፣ ኣብ ከረን ላዕለ። ከምኡ ከም ዝገበርኩ። ወዲ ከረን ብምሉኦም ዓበይቲ ዓዲ መፂኦም፣ እቶም ዓበይቲ፣ እቶም ናይ ቀበሌ ገለ ጥበቃ ዝነበሩ እወ። መፂኦም፣ ወድናይ ናይ ኣእምሮ ፀገም ኣለዎ፣ ዳርጋ ወርሒ ድያ ገለ እምኒ ተደራብየላ፣ እምኒ ይብሉኒ ጀሚሮም ነይሮም። ኣንታ እምኒ ኢሎም ይሃድሙ እቶም ደቂ ገዛውትና። እምኒ ወፂኣኒ ነይራ። ዝገርም። ስሒቖም ነቶም ስድራ? እዋ! እዚ ፀይቂ እዚ ኢሎም። እዋ! ኢላ። ዋ፣ በዚኣ ፍልጥቲ እየ ከረን። ዮናስ ዓርከይ፣ ኣነ ጥራሕ ድየ ዝነግረካ፣ ገዛኻ እስኻ እሞ በለኒ እስከ። ኣሃ፣ መብረይ። መብረይ፣ ዝኾነ ፍሽኽ ዘበለ። ሳልስቲ ዳሕሪ የስሕቐኒ ኢና እኳ። እወ። ዋላ ምንቅስቓስካ እዩ ዘስሕቐኒ። ሳልስቲ ዝገብር ዘጋጠመ እንዶ ክነግረኩም ባዕለይ። እሺ። እንታይ ይብለኒ እዚ ቆልዓ፣ እዚ ናይ ሰሚስተር እዩ፣ ሪዛልት እየ ዝሓቶ ነይረ። ሕጂ እንታይ ይብሎ፣ ኣብዛ ትመፅእ፣ እቲ መቸም እቲ ዝነገረኒ እቲ ክስታይ ብዙሕ ኣይሐጎሰንን፣ እቲ ሪዛልት። ማለት ናይ ማእከላይ ነጥቢ ምፅኡ። ኣነ ካልእ ተፀበየ ነይረ፣ እዚ ቆልዓ ጎረቤት እዩ። እዋ። ሕጂ ከምዚ እኮ ረኺበ፣ ክንደይ ረኺብካ ኢለዮ፣ ክንድዚ፣ ክንደይ ሳርታ ወፂኻ ኢለዮ፣ ክንድዚ ኢሉኒ። ኣብዛ ትመፅእ ዘላ እንተ ደኣ ነፊዕካ ኢለዮ። ሕጂ ንሱ እንታይ ይፅበ ዘሎ፣ እንታይ ክብሎ ይፅበ ዘሎ? ከምዚ ክገብረልካ እየ። ኣነ ብገለ ኣብዚኣ ትመፅእ ዘላ እንተ ደኣ ነፊዕካ ኢለዮ። ኢሉኒ ቆልዓ ኸዓ ቆልዓ እዩ። እዋ። ብሃንቀውታ። እዋ። ኣነ ክሕጎስ እየ ኢለዮ። ሃሲኻዮ እንዲኻ። እዋይ። መሊሱ 34 ክወፅእ እዩ። ሕጂ ንሱ ፅበ ዘሎ ናይ ቆልዓ ነገር። እዚ ክገዝኣልካ እየ፣ እዚ ክገብረልካ እየ። ኣነ ክሕጎስ እየ ዝበልኩ ኣፉ ከፊቱ ዝነበረ። ደሓር ተረዲእኒ። ኣሪመያ ደሓር። ካብዚኣ እንተኾይኑ፣ ከምዚኣ ክገብረልካ እየ ኢለዮ። ኮምፓስ ገዝኣልካ እየ ኢለዮ። ደሓር ተረዲእኒ ማለት እዩ። ፅቡቅ እዩ። ስለዚ ቆልዓ ኩሉ ግዜ ገርሀኛ እዩ ቆልዓ፣ በቃ። ሕጂ ንናቱ ረብሓ እኮ ይመስሎን እዩ ዘሎ ሕጂ። ከምዚ ንዓይ ረብሓ እዩ ዝመስሎ። ቆልዓ ኩሉ ግዜ ኣብዚ ኢና ክንርዳኣሎም ዘለና። ክነፍዑ ከለዉ ሲ ንዕኦም ኣይመስሎምን እዩ። ንገዛእ ርእሶም ኣይኮነን ዝመስሎም፣ ንዓኻ ክሕጉሱ። እዋ፣ ከምኡ እዩ ዝመስሎ። እወ። እሞ ወዲ ከረን ሎሚ ኣብዚ ንዛዝም ኣለና። ኣብ መበል 15 ክፋል የራኽበና። ዕድመን ጥዕናን ንምነየልካ። ኣሜን፣ ኣሜን፣ ኣሜን። ዮናስ ሓወይ፣ ቴንክ ዩ። ኦኬ።